ወንጌል ሉቃስ ምዕራፍ 3 ስብከት ዮሐንስ መጥምቅ ቁጥሪ 1 አመበል 15 ዓመቱ ንግዛት ቄሳር ጢቤርዮስ ጴንጤዎስ ጲላጦስ ኣብ ይሁዳ ተሸይሙ ኸሎ ሄሮድስ በዓል 4 ሽመት ድማ ኣብ ገሊላ ፊልጶስ ሓው በዓል 4 ሽመቱን ኣብ ኢጥርያን ኣብ ሃገር ጥራኩኖቲስን ልሲኒያስ በዓል 4 ሽመት ከዓ ኣብ ቤሌን ተሸይሞም ከለው ሊቃውንት ካህናቱን ሃናን ቀያፋን ከለው ቃል አምላኽ ነቢ ዮሐንስ ወድ ዘካርያስ ኣብ በረኻ መጸ ንሱ ድማ ጥምቀት ንስሓን ሕድገት ሓጢአት እናሰበኸ ኣብ ኩሉ ወሰን ወሰን ዮርዳኖስ ዞረ ከምቲ ኣብ ቃል መጽሓፍ ነቢ ኢሳያስ እተጻሕፈ ከም ዝብል ቃል ኣዋጅ ነጋሪ ኣብ በረኻ ዝውጅ ጎደና እግዚአብሔር ጽረጉ መገዱ ድማ ኣቕንዑ ሽንጭሮ ዘበለ ልዕል ይበል ከረንን ቁርባን ዘበለ ድማ ትሕት ይበል ቄናን ከዓ ይቕናዕ ድንጉሩን ሰጥ ዝበለ መገዲ ይኹን ስጋ ዝለበሰ ኩሉ ምድሓን ኣምላኽ ክርኢ እዩ ቁጥሪ 7 ነቶም ንሱ ከጥምቆም ዝመፁ ሰባት ድማ ይብሎም ነበረ ኣቱም ውላድ ተመን ካብቲ ዝመጽእ ቁጣዓ ክትመልቁኸ መን ሓበረኩም እምባርስከ ንንስሓ ዝበቅዕ ፍረ ግበሩ ካብዘን ኣእማን እዚአን ንኣብርሃም ውልድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹም እሞ ብርእስኹም ኣብርሃም ኣቦ ኣሎና ምባል ኣይትጀምሩ ካብ ሕጂ ከዓ ማሕፀ ኣብቲ ሱር ኣእዋም ተነቢሩ ኣሎ ስለዚ ጽቡቕ ፍረ ዘይፈሪ ዘበለ ኩልኦም ይቑረጽ ናብ ሓዊ ከዓ ይድርበ እዩ እቶም ህዝቢ ድማ እንታይ እሞ ንግበር ኢሎም ሓተትዎ ንሱ ከዓ ክልተ ቀምሽ ዘለዎ ነቲ ዘይብሉ ይምቆሎ ቀለብ ዘለዎ ድማ ከምኡ ይግበር ኢሉ መለሰሎም ተገውቲ ድማ ክጥምቑ መጽዮም መምህር እንታይ ንግበር በልዎ ንሱ ከዓ ካብቲ ተኣዘዘልኩም ሓለፋ ኣይትውሰዱ በሎም ዓቀይቱን ንሕና እንታይ ንግበር ኢሎም ሓተትዎ ንሱ ከዓ ንሓደ እኳ ኣይትግፍዑ ብሓስወቱን ኣይትክሰሱ ደደመዝኩም ከዓ ይእከልኩም በሎም ቁጥሪ 15 እቶም ህዝቢ ክጽበዩ ከለው ኩሎም ከዓ ብዛዕባ ዮሐንስ ክርስቶስ ኮን ይኸውን ኢሎም በብልቦም ክሓስቡ ከለው ድማ ዮሐንስ መለሰ ንኩሎም በሎም ኣነስ ብማይ እየ ዘጥምቐኩም ዘለኹ እቲ ካባይ ዝብርትዕ ኣነ ስራሕ ኣስኣኑ ንምፍታሕ ዘይበቅዕ ግና ይመጽእ ኣሎ ንሱ ብመንፈስ ቅዱስን ብሓውን ከጥምቐኩም እዩ መሰዩ ኣብ ኢዱ ሒዙ ዓውዲ የጽሪ ነቲ ስርናይ ኣብ ቆፍኡ ይእክቦ ነቲ ሓሰር ግና ብዘይጠፋእ ሓዊ ከንድዶ እዩ ቁጥሪ 18 ብብዙሕ ካልእ ምዕዶ እናማዓዶምውን ነቶም ህዝቢ ኣበሰሮም ንሄሮድስ በዓል 4 ሽመት ድማ ብዛዕባ ሄሮድያዳ ሰበይቲ ፊልጶስ ሓውን ብዛዕባ እቲ ሄሮድስ ዝገበሮ ዘበለ ኩሉ ክፉእ ነገርን ምስ ገንሖ ሄሮድስ ኣብ ልዕሊ እዚ ኩሉ ወሲኹ ንዮሐንስ ኣብ ቤት ማእሰርቲ ዓፀዎ ጥምቀት ኢየሱስ ቁጥሪ 21 ኮነ ድማ እቲ ህዝቢ ኩሉ ምስ ተጠምቀ ኢየሱስን ተጠሚቑ ክጽሊ ከሎ ሰማይ ተኸፍተ መንፈስ ቅዱስ ከዓ ብርኣያ ስጋ ከም ርግቢ ኣብ ልዕሊኡ ወረደ ንስኻ በኣኻ ዝሰመርኩፍቱ ወደይ ኢኻ ዝብል ድምፂ እውን ካብ ሰማይ መጸ ቁጥሪ 23 ኢየሱስ በዓሉ ክምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ከዓ ይመስሎም ነበረ ወዲ ኤሊ ወዲ ማታት ወዲ ለዊ ወዲ መልኪ ወዲ ድያና ወዲ ዮሴፍ ወዲ ማጣትዮስ ወዲ አሞጽ ወዲ ናሆም ወዲ አስሊ ወዲ ናጌ ወዲ ማአት ወዲ ማታትዮስ ወዲ ሰማይ ወዲ ዮሴፍ ወዲ ይሁዳ ወዲ ዮና ወዲ ሬሳ ወዲ ዝርባቤል ወዲ ሰላቲኤል ወዲ ነሪ ወዲ ማልኪ ወዲ አዲ ወዲ ቆሳም ወዲ ኢልማዳም ወዲ ኤር ወዲ የሴ ወዲ አልዓዛር ወዲ ያራም ወዲ ማጣት ወዲ ለዊ ወዲ ስምዖን ወዲ ይሁዳ ወዲ ዮሴፍ ወዲ ዮናን ወዲ ኤልያቄም ወዲ ማልያ ወዲ ማይናን ወዲ ማጣት ወዲ ናታን ወዲ ዳዊት ወዲ እሰይ ወዲ ኢዮቤድ ወዲ ቦዓዝ ወዲ ሰልሞን ወዲ ናአሶን ወዲ አሚናዳብ ወዲ አራም ወዲ አስሮም ወዲ ፋሬስ ወዲ ይሁዳ ወዲ ያዕቆብ ወዲ ይስሐቅ ወዲ አብርሃም ወዲ ታራ ወዲ ናሆር ወዲ ሳራክ ወዲ ራጉ ወዲ ፋሌቅ ወዲ አቤር ወዲ ሳላ ወዲ ቃይናን ወዲ አርፌክሳድ ወዲ ሴም ወዲ ኖህ ወዲ ላሜክ ወዲ ማትሷላ ወዲ ሄኖክ ወዲ ያሬድ ወዲ መስለኤል ወዲ ቃይናን ወዲ ሄኖስ ወዲ ሴት ወዲ አዳም ወዲ አምላኽ